سلام زخبركم تخاتاتلتي كمين ميديا بسلاي دما تخاتاتلتي عند حراوي أبزل لكم سلام وسنين لا تمنخوا لابنا يلوم مدب قبلكم إيميل مالت بإنترنت كابنا بنت أمل اختزام محلالف مسمري ولاكو حدشت مهزوتات ملخت خبنا بكم محلالفو زخؤلو كم تيليجرام مسنجر تويتر انكالوتن እናተቃላቀሉ ይምጹ ንኣገዳስነት ኢሜይል ካስስዎ ኣይተራዩን ናይዚ ግዜ እቶም 4 ዓበይቲ ኢሜይላት ምስ ንሪኦም ጂሜይል ኣውትሉክ ሜይል ኣይክሎድ ሜይል ያሆ ሜይል እዮም እቲ ኣብዚ ግዜ ኣብ ኩሉ ዓይነት ናይ ኤሌክትሮኒካዊ ንጥፈታት ኢዱ ዝሕውስ ዘሎ ዝሃብተ መሰብ ዓለምና ኤሎን ማስክ ኤክስ ሜይል ዝበሃል ኢሜይል ክኸፍት ይብል ኣሎ ኤክስ ሜይል ኣብ መደባቱ ከም ዘሎ ዝተፈለጡ ድሕሪ ሓደ ተጠቃሚ ኣብ ኤክስ ናይ ቀደም ትዊተር ኤክስ ሜይል ዝተባሃለ ኢሜይል ኩሉ ኣለዎ ዝብል ሓሳብ ድሕሪ ምቕራብ እዩ ኤሎን ማስክ ንትዊተር ክገዝእ ከሎ ኣብ ትዊተር ንትዊተር ግዝኣያ ዝብል ርእይቶ ምስ መፀዩ ሓራይ ዝብል መልሲ መሊሱን ከም ቃሉ ገዚእዋን ሕጂ እውን ነቲ ዝመፆ ርእይቶ ኣወንታዊ መልሲ መሊሱ ኣሎ ኤክስ ሜይል ዝተባሃለ ኢሜይል ንኽምስርት ንዋሃብ ርእይቶ ሓራይ ኢልዎ እዚ ሕቶ ንመጀመርያ ግዜ ኣብ ለካቲት 2024 እዩ ሓደ ሰብ መዓስ ኢና ተጠቀምቲ ኤክስ ሜይል ክንከውን ኢሉ ኣብ ኤክስ ምስ ሓተቶ እዩ ተቐልቂሉ ኣይፀንሐን ኤሎን ማስክ ንሓታቲ ኣብ መንገዲ ኣላ ኢሉ መሊሱሉ ሕጂ እውን ነዚ ናይ ታሕሳስ 2024 ሕቶ ኣወንታዊ መልሲ መሊሱ እስከ ድሕሪ ባይታ ኢሜይል ኣሕፅር ኣቢልና ክንፍትሾ ኣብ 1996 ኢሜይል ምውናን ማለት ዓብይ ነገር ከም ዝወነን ከይ ዝሕሰብ ነይሩ በንጻሩ ኣብዚ ግዜ ኢሜይል ዘይብልካ ማለት ዳርጋ ዘየለኸዩ ብዝያዳ ኣብ ቀዳማይ ዓለም ላፕቶፕ ሞባይል ኣፕሊኬሽናት ወዘተ ንኽጥቀም ዳርጋ ብኢሜይል ኢኻ ትኸፍተን ኣብ ኢንተርኔት ዕዳጋ ክትገብር ሓበሬታ ደሞዝካ ናይ ትራንስፖርት ትኬት ክትገዝእ ቅጥዓ ኣለሻ ስራሕ ናባ ስራሕቲ ወዘተ ብኢሜይል እዩ ኣብዚ ግዜ ሓደ እኹል ሰብ ብገምጋም 2 ኢሜይል ኣለዎ መዓልታዊ ልዕሊ 300 ቢልዮን ናይ ኢሜይላት መልእኽቲ ኣብ መስመር ልውውጥ የካይድ ኢሜይል ንኽትለዋወጥ እታ ዝበለፀት መዓልቲ ሓሙስ ምዃና ይፀብፀባት ዝሕብር እቲ ምኽንያት ኣብታ መዓልቲ ዝተሰደ መልእኽቲ ብገምጋም እቲ ዝበዝሐ ቀልጢፍ እዩ ካብ ተቐበልቲ መልሲ ዝረክብ ሓደ እኹል ሰብ መዓልታዊ ብገምጋም 121 መልእኽትታት ብኢሜይል ይቕበልን ሰሙናዊ 15.5 ሰዓታት ኢሜይል ንኽፍትሽ የጥፍኦን ኣብ ድሕረወት 19 ሰዓታት ሆትሜይል እቲ ንጉስ ናይ ኢሜይል እዩ ነይሩ እንተኾነ ኣኽሊሉ ቀልጢፍ እዩ ተቐንጢጡ ምኽንያቱ ኣብ ሓደ ግዜ ብዙሕ መልእኽቲ ናይ ምምሕላፍ ኮነ ብዙሕ ተጠቀምቲ ናይ ምስካም ዓቕሚ ኣይነበሮን ስለዚ ተጠቀምቲ ካልእ ኣማራፂ ክፍትሹ ጀሚሮም ኣይፀንሐን ኣብ ሓደ ሚያዝያ 2024 ጎግል ንጂሜይል ኣላለየ ተጠቀምቲ ኢሜይል ንጂሜይል ብሉፅን ውሕስን ስሉጥን ኮይኑ ረኸብዎ ክሳብ እዛ ሰዓት እዚኣ ነታ ኣኽሊል ካብ ርእሲ ጂሜይል ዘውርዳ ኣገልግሎት ኢሜይል ኣይተረኸበን ዛጊት ልዕሊ 2.5 ቢልዮን ተጠቀምቲ ኣለዎ እዚ ከባቢ ካብ 1 ክሳብ 3 ካብ ብዝሒ ህዝቢ ዓለማት ማለት እዩ ናይ ማይክሮሶፍት ኣውትሉክ ከባቢ 400 ሚልዮን ተጠቀምቲ ኣለዎ ዝበዝሑ ተጠቀማ ኣውትሉክ ትካላትን ነጋዶን እዮም ናይ ኣፕልስ ኣይክሎድ ሜይል ከባቢ 850 ሚልዮን ኣለዎ ያሆ ሜይል 225 ሚልዮን ተጠቀምቲ ኣለዎ ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ንኽትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ ስለምንታዮም ወነንቲ ኢሜይል ፍርያቶም ብነፃ ክንለዋወጠሉ ኣፍቂዶምልና ከም ንፈልጦ ኢሜይል ክንሰድድ ንኸፍሎ ገንዘብ የለን መልእኽቲ ክንቅበልን ዝኾነ ቅብሊት ኣይመፀናን እንተኾነ ስለዝሓለዩልና ኣይኮኑን ነዚ ዕድል ፈጢሮም ክንሶም ዘይኽፍሉና መቸም ነጋዳይ ብዘይ ረብሓ ክተርፍ ዘይሕሰብ እዩ እዞም ትካላት በቲ ንሕና ንገብሮ ንጥፈታት
ተረባሕትዮም ብተዛዋዋሪ ከምቲ ዝጠቕሙና ይጥቀሙልናዮም ከም ኣብነት ንጂሜይል ምስ ንሪኦ ጂሜይል ምስ መን ትራኸብ ምስ መን ትፀሓሓፍ የለልዩ ነዚ ውልቃዊ ሓበሬታኻ ናብ ትካላት ይሸጦ ንኣብነት ካበይ ኢኻ ኣብ ምንታይ ትግደስ ምስ መን ትራኸብን ዝኣመሰሉ ሓበሬታታት ዝምባለይኻ ምስ ስፖርት ድዩ ሙዚቃ ምስ ትምህርቲ ድዩ ምዝንጋዕ ምስ ኣቑሑ ገዛ ድዩ ክዳውንቲ ወይ ስነ ፅባቐን ካልኦትን ዝኣመሰሉ ሓበሬታታት ነዚ ሓበሬታ ከም ማዕድን ዓዲኑ ናብ መሸጣ የውርዶ እዚ ነዚ ሓበሬታ ዝገዝኣ ትካላት መወዓውዒ ፍርያተን ብመንገዲ ምስ ጎግል ምትሕሓዝ ዘለዎን ኣፕሊኬሽናት ከም ዩቱብ ፌስቡክ ጌማት ወዘተ ናብ ሞባይልካ ከም ዝመጽእ ይገብሮ በዚ መስርሕ ጂሜይል ክሳብ 2.48 ቢልዮን ዶላር ዓመታዊ ከም ዘእቱ ጸብጸባት የመልክቱ ኤሎን ማስክ ነዚ ናይ ንግስነት ጂሜይል ንኽብድሂ ክብገስ ወሲን ዘሎ ሓደ ርዱእ ነገር ነታ ኣኽሊል ናብ ርእሱ ንኽሰቕላ ቀሊል ኮይኑ ከም ዘይጸንሑ እዩ ስለምንታይ ኤልናቶም ቀንዲ ነጥብታት ምስ ንሪኦም ቀዳማይ እቲ ውድድር ኣንጻር ጂሜይል ጥራሕ ኣይኮነን ኮይኑ ክጸንሖ ኣንጻር እቶም ካልኦት ኢሜይላቱን ክኸውን እዩ ካልኣይ ምስ ጂሜይል ምውድዳር ማለት ምስ ጎግል ምውድዳር እዩ ጂሜይል ክዝርዘር ከሎ ጎግል ሜይል እዩ ጎግል ንዕዳጋ ዓለም ዳርጋ ሙሉእ ብምሉእ ኣብ ትሕቲ ቁፅፅሩ ኣእትዋ ዘሎ ትካል እዩ ማይክሮሶፍት ዊኪፒድያ ያሆ ኣፕልን ካልኦትን ንዓመታት ኣንጻር ጎግል ተቓሊሰን ክዕወት ኣይከኣላን ትዊተር ናይ ሕጂ ኤክስ እውን ካብቲ ምስረ ጀሚራ ኣንጻር ጎግል ተቓሊሳ ኣይተዓወተትን መንግስቲ ሕቡራት መንግስትታት ኣሜሪካ በዛ ዓብላልነት ናይ ጎግል ሕጉስ ብዘይ ምዃኑ ንጎግል ከሲስዎ ኣሎ መንግስቲ ነቲ ክሲ ምስ ዝዕወተሉ መቐናቕንቲ ጎግል ክረብሓየን ምናልባት ድሕሪኡ ዓብላልነት ጂሜይል ክፈራኸሽ ይኽእል እዩ ካብኡ ካብ መቀናቕንታ ነቲ ቦታ መን ትኮ ትኸውን ምዕዛብ እዩ እንተዚ ኮይኑ ኣብ ጎግል መዓልታዊ ካብ 3 ክሳብ 4 ቢልዮን በጻሕቲ ኣለዎ 97.47 ሚእታዊት ንዕዳጋ ዓለም ዓብሊልዎ ይርከብ ኣብ ኢንተርነት 5.44 ቢልዮን ተጠቀምቲ ኣለዎ ኣብ መስከረም 2024 83.26 ቢልዮን በጻሕቲ ኣንጊዱ ሳልሳይ ናይ ተጠቀምቲ ናይ ሕጅን መጻእን ተኣማንነት ኣገዳሲ እዩ ኤሎን ማስክ ጠባዩ ተኣፋፍ ምዃኑ ኣብ ቀረባ ግዜ ክርአ ጀሚሩ ኣሎ ንትዊተር ካብ ዝገዝኣ ምስ ብዙሓት ሃገራትን ህቡባት ሰባትን ፖለቲከኛታትን ኣብ ምስሓብ ኣትዩ ኣብ ገለ ሃገራት ኤክስ ክሳብ ምእጋድ በፂሐን ከባቢ 70 ሚእታዊት ክሳራታት ኣጓኒፍዋን ኢሜይል ዕድመን ፆታን ቦታን ከይበለ ንኩሉን ኣብ ኩሉን ክበፅሕ ዘለዎ ኤሎን ማስክ ሎሚ ምስ ብራዚል ተሰሓሒቡ እንተተኣጊዱ ጽባሑን ምስታ ዘለኻየ ሃገር ተጓረፊጡ ኤክስ ሜይል ክዕጾን ሕሳብካ ካብ ጥቕሚ ወፃኢ ክኸውን ይኽእል እዩ ስለዚ ኤክስ ሜይል ገና ከይጀመረ ዓለማውነቱ ኣብ ምልክት ሕቶ ዝኣቱ እዩ ዘሎ ራብዓይ ውሕስነት ገና ኤክስ ሜይል ናብ ህዝቢ ከይተላለየ ከሎ ገለ ሰምሰርቲ ኤክስ ሜይል ከም ተጀመረ ኣምሲሎም ክዝርጉሕ ጀሚሮም ኣለዉ እዚ ነቶም ዝዳናገሩ ንዝተፈላለየ ሕሳባቶም ኣብ ሓደጋ ዘእቱ እዩ ንኣብነት ሕሳባት ናይ ፌስቡክ ባንክን ካልኦትን ክኾኑ ይኽእሉ እዚ ተግባር ጸኒሑ ንመደባት ኤሎን ማስክ ኣሉታዊ ጽልዋ ክፈጥረሉ ይኽእል እዩ ንመደቡ ዕውት ክገብሩ ዝኽእሉ መንገድታት ቀዳማይ ጎግል ተኸሲሱ ፍርዲ ዝጽበ ዘሎ ዶናልድ ትራምፕን ኤሎን ማስክን ኣብዚ ግዜ ዳርጋ ክልተ ገጽ ናይ ሓንቲ ሳንቲም እዮም ኮይኖም ዘለዉ ዶናልድ ትራምፕ ንዝመጽእ 4 ዓመታት ፕሬዚደንት ንክኸውን ተመሪጹ ኣሎ ኤሎን ማስክ ኣብዚ ዝስዕብ 4 ዓመታት ነዚ ሽርክነቶም ተጠቂሙ ኣብ ልዕሊ ጎግል ጸቕጢ ክፈጥርን ኣብ ቤት ፍርዲ ስዑራት ክገብሮምን ይኽእል እዩ ምክንያቱ ድሮ ዶናልድ ትራምፕ ኣብ ልዕሊ ወነንቲ ኣማዞንን ማታን ዝገብሮ ጸቕጢ ርኢናዮ ኣለና ካልኣይ ምስ ኤክስ ሜይል ሓደሽቲ ነገራት ኣወሃሂዱ ልቢ ሰባት ክሰልብ ይኽእል እዩ
زخبركم تخاتاتلت أنبث براوي نلوم من زدالونا يوم مدب إذا تعذبكم وينيرو سلسة تخاتاتلكمنا أزينا عند مسكنا سلام وسلام